This is an immigration interview. Immigration officer. Good morning. መኮነን ኢሚግሬሽን ከምዚ ኢሉ ይምልስ፣ ደሓን ዶ ሓዲርኪ ወይ ድማ ሓደርኪ? Applicant. Good morning. ኣመልካቲት ድማ ከምዚ ትብል፣ ደሓን ዶ ሓዲርካ ወይ ድማ ሓደርካ ትብሎ። Immigration officer. May I see your passport? መኮነን ኢሚግሬሽን ድማ ከምዚ ኢሉ ይምልስ፣ ፓስፖርትኺ ክሪኦ እኽእል ዶ? Applicant. Certainly. Here it is. ኣመልካቲት ድማ ከምዚ ትብል፣ ብርግጽ፣ ኣብዚ እኒሀለ። Immigration officer. What is the purpose of your visit? መኮነን ኢሚግሬሽን ድማ ከምዚ ኢሉ ይምልስ፣ ጉዳይ መገሻኺ እንታይ ኢሉ ይሓትት። ይቕሬታ፣ ይምልስ ዘይኮነ ይሓትት። Applicant. I am visiting my family. ኣመልካቲት ድማ ከምዚ ትብል፣ ስድራ ቤተ ዝበጽሕ ዘለኹ። Immigration officer. How long will you stay? መኮነን ኢሚግሬሽን ድማ ከምዚ ይብል፣ ክንደይ ዝኣክል ግዜ ክትጸንሒ ኢኺ? Applicant. 3 weeks. ኣመልካቲት ድማ ከምዚ ትብል፣ 3 ሰሙናት ወይ ድማ ቅንያት ማለት እዩ፣ ቅነታት። ይቕሬታ፣ 3 ሰሙን፣ 3 ቅነ ብጌጋ እዩ። ሰለስተ እንድሕር ደኣ ሰለስተ ኣርባዕተ ትብል ኣለኻ፣ እቲ ሰሙናት፣ እቲ ቅነታት ክረብሕ ኣለዎ። Immigration officer. Where will you stay? መኮነን ኢሚግሬሽን ከምዚ ይብል፣ ኣበይ ከተዕርፊ ወይ ክትጸንሒ ኢኺ? Applicant. At my brother's house. ኣመልካቲት ድማ ከምዚ ትብል፣ ኣብ እንዳ ሓወይ ገዛ። Immigration officer. Do you have a return ticket? መኮነን ኢሚግሬሽን ድማ ከምዚ ይብል፣ ናይ መምለሲ ትኬት ኣለኪ ድዩ? Applicant. Yes, I do. ኣመልካቲት ከኣ እወ ኣሎኒ ትብል። Immigration officer. Do you have sufficient funds? መኮነን ኢሚግሬሽን ድማ ከምዚ ኢሉ ይሓትት፣ እኹል ገንዘብ ኣለኪ ድዩ? Applicant. Yes, here are my bank statements. ኣመልካቲት ድማ ከምዚ ትብል፣ እወ፣ ዝርዝር ሕሳብ ባንከይ ኣብዚ እኒሀለ። Immigration officer. Have you visited Canada before? መኮነን ኢሚግሬሽን ከምዚ ኢሉ ሓትት፣ ቅድሚ ሕጂ ናብ ካናዳ መጺኺ ትፈልጢ ዶ? Applicant. Yes, twice. ኣመልካቲት ድማ ከምዚ ትብል፣ እወ፣ ክልተ ግዜ። Immigration officer. Have you ever overstayed a visa? ከምዚ ኢሉ ድማ ሓታ። መኮነን ኢሚግሬሽን ከምዚ ይብል፣ ቪዛ ካብ ዝተፈቕደልኪ ግዜ ንላዕሊ ጸኒሕኺ ትፈልጢ ዶ? Applicant. No, never. ኣመልካቲት፣ ኣይ፣ ፈጺመ ኣይፈልጥን ትብል። Immigration officer. Are you carrying any restricted items? ኢሚግሬሽን ኦፊሰር እንታይ ኢልዋ? ወይ ድማ መኮነን ኢሚግሬሽን፣ ዝኾኑ ዝተኸልከሉ ኣቑሑት ሒዝኪ ኣለኺ ዲኺ? ይብላ። Applicant. No. ኣመልካቲት ድማ ኣይ፣ ኖኖ ትብል። ክልቲኡ ይበሃል እዩ። ኖኖ ካብ ጥልያን ዝተወርሰ ቃል እዩ። ኣይ ድማ እቲ ቋንቋና ማለት እዩ። Immigration officer. Everything looks good. መኮነን ኢሚግሬሽን ድማ ኩሉ ነገር ጽቡቕ መስል ኣሎ ይብላ። Applicant. Thank you. ኣመልካቲት ድማ የመስግን ትብሎ። Immigration officer. Welcome to Canada. መኮነን ኢሚግሬሽን ድማ ከምዚ ይብላ፣ ናብ ካናዳ እንቋዕ ብደሓን መጻእኺ። Applicant. Thank you very much. ኣመልካቲት ብጣዕሚ የመስግን ኢላ ትምልስ። ምስጋና ይሃባ። በሉ ሰሰናዩ ጠጥዕሙ ንኣኻትኩም። See you in our next video and bye for now.